ኖስና፣ ሕነ ኖስና ለፍክርና፣ ሕነ ኖስና ለሕርያና፣ ሕነ ኖስና አባሬና ግጥም ፀሓይና ፈግረት፣ ብሻራትና ውቲር ስድት ሓልፈት፣ አሰናይና በሊን ትስነት፣ ግጥም አደላቲ ሀለት ሐመት፣ ሕነ ኖስና። ውሕስነት ሰላም ብመኸተ። ተስትላ፣ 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 ሸባብና ትትከለላ እክላ። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። 24 ግንቦት መዓልቲ ናጽነትና ብክብ ዝበለ ድምቀት ተባዒላን ጌና ትበዓል ኣላን። ናይ ሎም ዓመት መበል 33 ዓመት ጽምብልና ካብተን ቅድሚኣ ዝነበራ ዓመታት ዝፈልያ ኤርትራ ሃገርና ትርከበሉ መድረኽ እዩ። ኤርትራና ናብዚ ዝበረኸ ዋላ ንምሕኳር ክቡር ዋጋኣ ከፊላትሎም። ከምቲ ክቡር ፕሬዚደንት ኢሳያስ ኣፈወርቂ ብንጹር ዘቐመጦ፣ ሳላቲ ንሓርነቱን ናጽነቱን 50 ዓመታት ተቓሊሱን ተሰዊኡን፣ ኣብ ዝሓለፈ 33 ዓመታት ከኣ መዘና ብዘይርከቦ ቅያ ሓርበኛነትን ጽንዓትን ናጽነቱን ልኡላውነቱን ዘውሓሰ ህዝቢ ኤርትራ ምስ ቅድመ ግንባራትን ድርዒ ጀጋኑ ሓይልታት ምክልኻልን ካብ ቅሰኑ ንላዕሊ ዝበሃል የለን። ብርግጽ ክቡር ፕሬዚደንት ኢሳያስ ኣፈወርቂ ኣይኮነን ዶ ካብ ህዝቡ፣ ካብቶም እናረኣዩ ዝዓወሩ፣ እናሰምዑ ዝጸመሙ፣ ብፍልስፍና መን ከማና ንዝዓበዱ ከይተረፈ፣ ነቲ ዓለምና ብሓፈሻ ዞባና ድማ ብፍላይ ንእትርከበሉ ሓቂ ካብ ምግላጹን ምትንታኑን ንድሕሪት ኢሉ ኣይፈልጥን። እዞም ንሕና ኢና እቶም ጉኑናት፣ ስሙያት፣ ዓበይቲ ቁንጮታት፣ ኣርካናት፣ ባሃራት፣ ብዘሎና ሓይሊ፣ ክእለት፣ ሃብቲ፣ ወተሃደራዊ ልዕልነትን ካልእን፣ ኣፍሪቃ፣ ኤስያ፣ ላቲን ኣሜሪካ፣ ማእከላይ ምብራቕ፣ ኮታ ዓለም ብምልእታ ናትና እያ። ንዓና እንተጥዒሙና ናይ ካልእ ኣይግድሸናን እዩ በሃልቲ ጉጅለ ዓብልል ገብት ኣብ ልዕሊ ኤርትራ ሃገርና እንታይ በደል ዘይፈጸሙ? ነጥቢ ባዶ ሓደ ካብ ድሌታቶም ግን ኣይሰመረን። ኣብ መበል 33 ዓመት በዓል ናጽነት ሃገርና ኤርትራዊ ብሓባር ዘስምዖ ቴማ ንኣካይዳን ኣተሓሳስባን ህዝብን መንግስትን ኤርትራ ብንጹር ዘመስከረ እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ውሕስነት ሰላም ብመኸተ እናበልና እምበኣር፣ ንሕጂ ኣብ ወጻኢ ሃገራት ንዝርከቡ ኤርትራውያን ንዘካየድዎ ጽምብል መበል 33 ዓመት በዓል ናጽነትና ዝድህስስ ትሕዝቶ ኢና ኣዳሊናልኩም ዘለና። ዮሃና ኣብ ውሽጥን ወጻእን ዘለኹም ደቂ ኤርትራ። ካብ ታሪኽ ጠንቂቑ ዝብል ጎደሎ ብሎ ታሪኽ ክደግም ኣለኹ በሎ። ድግም፣ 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 ወይ ነዚ ታሪኽ ድግም፣ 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 ሄይ፣ ነዚ ዓወት ድግም፣ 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 ነዚ ዓወት ድግም፣ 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 ወይ ነዚ ታሪኽ ድግም። ካብዚ ቀጺልና ብሃገራዊ መዝሙር መደብና ክንጅምር ኢና። ዮሃና፣ ዮሃና ንኹሉ ህዝቢ ኤርትራ። እሞ ሕጂ ሓጺር መእተዊ ሽማግለ በዓላት ናይ ሚኒሶታ መግለጺ ክህበና እዩ። ጽን ኢልና ንስምዓዮ። መበል 33 ዓመት ናጽነት ኣብ ነብዕለሉ ዘለና መዓልቲ፣ እዚ ናጽነት እዚ ብቐሊል ዘይረአ፣ ሰማእታት ከፊልና ዘምጻናዮ፣ ልዕሊ 30 ዓመት ዝተዋጋእናሉ ናጽነት ስለ ዝኾነ፣ እንቋዕ ኣብዚ ኣብጽሓና፣ እንቋዕ ከኣ ነዚ መዓልቲ እዚኣ ከነብዕል ከኣኒ ኩልና በቓዕና ከኣ ይብል። ብወገን ሽማግለ በዓላት ስጋዕ ሕጂ ክስራሕ ገለ ዘጽንሐ ስራሕ ናብዚ ንምብጻሕ ዝተገብረ ጻዕርን ዝተገብረ ዕዮን ኩሉ ምሉእ እኮ ክንብል ተዘይከኣልና፣ ሓቂ ትሓይሽ እቲ ዝከኣል ኣብዚ በጺሕና ኣለና እሞ፣ ንኹሉ ኤርትራዊ ዮሃና፣ ብሓባር ኮይና ኸኣ መዓልቲ ከነኽብር ከኣኒ በዚኣ ወዲኤ ኣለኹ። ዓወት ንሓፋሽ። እምበኣርከስ ቀጺልና ሕጂ ድማ መልእኽቲ ኤምባሲ ሃገረ ኤርትራ ብምኽንያት በዓል ዮናታን ሰለሙን ክገልጸልና እዩ። ዮናታን ናብ መድረኽ። ሕራይ እምበኣር፣ ብመጀመርታ ነዚ ክቡር በዓል ኣብዚ ኣኽቢርኩም ኩልኹም ግዜኹምን ስድራኹምን ብሓንሳብ ኣብዚ ተኣኪብና ብምውዓልና ርሑስ በዓል ናጽነት እንዳበልኩ፣ መልእኽቲ ናይ ሃገረ ኤርትራ ካብ ኤምባሲ ዝተለኣኸ ከንብብ እየ ማለት እዩ። ቃል ኤምባሲ ሃገረ ኣሜሪካ ውድብ ሕቡራት ንመበል 33 ዓመት ጽምብል ናጽነት ኤርትራ። ፈለማ ነዚ ውሕስነት ሰላም ብመኸተ ኣብ ትሕቲ ዝብል ቴማ እነብዕሎ ዘለና ዕዙዝ መበል 33 ዓመት ጽምብል ናጽነት ኣጋጣሚ ብምግባር ኣብ ውሽጥን ወጻእን ዝነብር ህዝብና ሓይልን ምክልኻልን ዮሃና እንቋዕ ናብ መበል 33 ዓመት ጽምብል ናጽነት ኣብቅዓና ብምብል የመሓላልፍ። ኤርትራ ከምቲ ልኡላዊት ሃገር ሙሉእ ክብረታን ናጽነታን ብምዕቃብ ንመበል 33 ዓመት ናጽነታ ክትጽንብል በቒዓ ዘላ፣ ብጎረባብታን ኣብ ርሑቕ ዝርከባ ንኣሽቱን ዓበይትን ሃገራትን ክብረት ረኺባ ዘላ ሃገር፣ ሎሚ ኣብ ታሪኽ ቅድሚ ሕጂ በጺሓቶ ዘይትፈልጥ ልኡላውነት ሰብኣዊ ክብራን ዘረጋግጽ ደረጃ ብራኸ በጺሓ ብምህላዋ ክንሕበን ማዕረ ትርጉሙ ድማ ክንጽንብሎን ክነስተማቕሮን ይግብኣና። ኤርትራ ሳላቲ ጽኑዕ ውፉይን ህዝባ፣ እቲ ንሓድነት ሃገሩ ብመስዋእቱ እንዳተኸላኸለ ሃገር ንምህናጽ ከይደቀሰ ዝሓድር ሙሉእ ሓይልታት ምክልኻል፣ ከም ሃገር ዝተኸተለቶ ቅኑዕ መትከላትን ፖሊሲታትን፣ ወላ ኣብ ጸንከረ ኩነታት መኣዝኑ ዘየጥፍእን መብጽዓታቱ ዘይጠልም ሓያል መሪሕነት ህላዌ ብዘየዳግም ኣረጋጊጻ። ኣብ ኣፍሪቃ ከም ትእምርቲ ሰላም፣ ውሽጣዊ ምርግጋእን ተስፋ ምዕሩይ ዞባውን ኣህጉራውን ሽርክነትን ምትሕግጋዝን ክትከውን በቒዓ ኣላ። እዚ ኩሉ ብኽቡር መስዋእቲን ብሉጽ ህዝቢ ኤርትራ ዘርኣዮ ዘይንቕነቕ ጽንዓትን ተወፋይነትን ዝኸፈሎ ገዚፍ መስዋእቲ ግዜን ዕድልን ዝተረጋገጸ ስለ ዝኾነ፣ ከም ዓወት ድሙቕ፣ ከም ርኽበት ከኣ ረዚን ከም ዝኾነ፣ ጾር ኣዝዩ ከቢድ ረኺብናዮ ዘለና ዕድላት ድማ ኣዝዩ ዓቢን ወርቃውን እዩ። ዘለናዮ ብራኸ መንጠሪ ባይታ ንውራይ ህንጸት ሃገርን ንልምዓት ክነውዕሎ ምእንቲ ድማ፣ ነዚ ረኺብናዮ ዘለና ዕድላት ጥሙር መኸተ ኣሰኒና ኣንቂድና ብንቕሓት ሓበራዊ ሃገራዊ መረዳእታ ዳግማይ ብናህሪ ንብገስ ኣለና። ኤርትራ ሕጂ ሳላ ስኒትን ምጽዋርን ጽንዓትን ተወፋይነትን ውዳብን ጥምረትን ኣንጻር ኩሉ መሰናኽላት ኣዝዮም ከበድቲ እዋናት ዝሰገረት ምኩርቲ ሃገር እያ። መጻኢኣ ዘተኣማምን ብሩህ ኮይኑ፣ ጉዕዞኣ ሕጂ እውን እንተኾነ ኣብ ንቑሕ ተሳትፎ ዜጋታትን ሓቢሩ ተወዲቡን ዝስሕብ ሓድነት ህዝባን ተኣማሚና ቅድም ቀዳድም ውሕስነት ሰላም ክተረጋግጽን ዓቕማ ወዲባ ድማ ኣብ ልዕሊ እቲ ዛጊት ኣንጺፋቶ ዘላ ምቕሉል መሰረተ ልምዓት ተመርኲሳ ናብ ሓድሽ መድረኽ ስራሕን ልምዓትን ንክትሰግር ኣብ ንጡፍ ምቅርራብ ትርከብ ኣላ። ኣብ ወጻኢ ዝርከብ ህዝብና ድማ ነቲ ከም ራብዓይ ግንባር ዝተሰላዓሉ ዕቱብ መደባት ንምዕዋት ነዚ መድረኽ ዝበቅዕ ስነ-ልቦናዊ ድልውነት ጨቢጡ፣ ውሽጣዊ ሓድነቱ ዓቂቡ፣ ሃገራዊ ንቕሓት ዓጢቑ፣ ንስራሕ ከም እምነት ኣምሊኹ፣ በቶም ታሪኻውያን ተጻባእቱ ጨጉሪ በጊዕ ዝተኸደኑ ተዃሉ ከይተዳህለን ከይተደናገረን፣ ጥምረት መንነቱን ባህላዊ ውርሽኡን ኣደልዲሉ፣ ኣብ መደባት ምውሓስ ነባሪ ሰላምን ምህናጽ ሃገራዊ ቁጠባን ከምቲ ልሙድ ዕዙዝን ዕዉትን ኣበርክቶ ንኽገብር መድረኽ ዝሓቶ ታሪኻዊ ግድነት እሙን ሓቅን እዩ። የቐንየለይ። ዘለኣለማዊ ክብርን ዝኽርን ሰማእታትና። ዓወት ንሓፋሽ። ቀጺልና ማሕበረሰብኩም ሚኒሶታ ንእሽተይ መግለጺ ክህቡና እዮም። ጽን ኢልና ንስምዓዮም። እሞ እንኳዕ ኣብጽሓና። ዝኸበርክንን ዝኸበርኩምን፣ ሎሚ ኣብዚ ተኣኪብና መበል 33 ዓመት በዓል ናጽነት ኤርትራ ኣብ ትሕቲ ቴማ ውሕስነት ሰላም ብመኸተ ኢልና ክነብዕል ከለና፣ ንልብና ብኹርዓትን ሓጎስን ዝመልእ ኣገዳሲ መዓልቲ እዩ። ውሕስነት ሰላም ብመኸተ ንመንፈስ ህዝብና ዝሓቐፈ እዩ። ስለምንታይ? ሰላም ከም ኤርትራውያን ኣኽቢርናን ንሕዞ ክብርታትና ስለ ዝኾነ፣ ናጽነትና ንምምጻእ ዝደረኸና ሓይልን ቆራጽነትን ዘጉልህ እዩ። ከምኡውን ቴማ ውሕስነት ሰላም ብመኸተ ብቀጻሊ ክንዕቅቦ ዝግብኣና ኣካል ክብረታትና፣ ብዓቢኡ ድማ ኩሉ ክብረታትና ማለት ኤርትራዊ መንነትና ንምዕቃብ መዘኻኸሪ ኮይኑ የገልግል። ነዚ ታሪኻዊ መዓልቲ ኣብ ንዝክረሉ እዋን፣ ኤርትራዊ መንነትና ኣብ ምዕቃብ ተራ ማሕበረሰብ ዲያስፖራ ኣፍልጦ ምሃብ ወሳኒ እዩ። ንብዙሓት ኣብ ባዕዳውያን ሃገራት ዝዓበና፣ ምስ ሃገርና ምትእስሳር ኣብ ኣካላዊ ቅርበት ጥራሕ ዘይኮነስ፣ ኣብቲ ምስ ባህልናን ቅርስታትናን ሓባራዊ ክብረታትናን ዝኣስረና ሱር ዝሰደደ ምትእስሳር መንነትና እዩ። ወለድናን ኣያታትናን እቲ ቅድሜና ዝነበረ ወለዶ ዝሓሸ መጻኢ ንምድላይ ናብ ዝተፈላለየ ኩርናዓት ዓለም ተሰዲዱ ብዙ ብድሆታትን ጸገማትን ኣጋጢምዎም እኳ እንተነበረ፣ ኤርትራዊ መንነትና ንምዕቃብ ኣብ ዝገበርዎ ተወፋይነት ጽኑዓት ኮይኖም ጸኒሖም። መንነትና ኣብ ውሽጢ ዶባት ዓድና ዝተሓጽረ ዘይኮነስ፣ ኪንኡ ኣብ ልብን ኣእምሮን ነፍሲ ወከፍ ኣብ ዲያስፖራ ዝነብር ኤርትራዊ ዝዝርጋሕ ምዃኑ ተረዲኦም፣ ብጽንዓቶምን ዘይንቕነቕ ተወፋይነቶምን ኤርትራዊ ክብረታት፣ ቋንቋ፣ ልምድታት ዝሓቐፈ ህያው ማሕበረሰብ ሃኒጾም፣ ኣብ ውርሻና ናይ ሓበን ስምዒት ኣስሪጾምልና። ማሕበረሰብ ኤርትራዊ መንነትና ኣብ ምዕቃብ ዓቢ ተራ ኣለዎ። ኣብ ዝኸድናዮ ሽግ ባህልና ተሰኪምና ከም ኣምባሳደራት ነገልግል። ብተግባራትና ኣብ ክብርታትና ብዘለና ተወፋይነት፣ ከምኡውን ንዓድና ብዘለና ዘይንቕነቕ ደገፍ ኢና ኣብ ምዕቃብን ዕቤትን ኤርትራዊ መንነትና እጃምና ንገብር። ካብዚ ሓሊፉ ኤርትራዊ መንነትና ኣብ ምኹስኳስን ምቕጻልን ተሳትፎ መንእሰያት ብፍላይ ኣብ ንኡስ ዕድመ ወሳኒ እዩ። ንመንእሰያትና ኣብ ማሕበረሰባዊ ንጥፈታት፣ ባህላዊ ፍጻሜታት፣ ትምህርታዊ መደባትን ብምውፋር ውርሻኦም ክሓቕፉን ኣብ ማሕበረሰብ ዳያስፖራና ንጡፋት ኣበርከትቲ ክኾኑ ሓይሊ ክንህቦም፣ ከምቶም ቅድሜና ዝነበሩ ወለዶታት ተወፋይነትን ጽንዓት ክነርኢ ብኣኽብሮት ከዘኻኽር እፈቱ። ኤርትራዊ መንነትና ክንሕብሕቦን ንመጻኢ ወለዶታት ከነሰጋግሮ ዝግባኣና ክቡር ህያብ እዩ። ምስ ኣቦታትና፣ ምስ ታሪኽናን ባህግታት ህዝብናን ዘራኽበና ፈትሊ እዩ። ብሓባራዊ ጻዕርታትና ኤርትራዊ መንነትና ንቑሕን ተጻዋርነትን ዶባት ሰጊሩ ከም ሓደ ዘኹርዕ ህዝቢ ጠሚሩና ክቕጽል ከነረጋግጽ ንኽእል። በዚ ዘሐጉስ ኣጋጣሚ ነቶም ቅድሜና ዝመጽኡ ብምምስጋንን ኤርትራዊ መንነትና ንምዕቃብ ዝተሓደሰ መብጽዓ ሒዝና ናጽነትና ነብዕል። ብሓባር ከም ማሕበረሰብ ዲያስፖራ ንሕድሪ ኣቦታትና ኣኽቢርና ንፈትዋ ኤርትራና ብሩህ መጻኢ ክንሃንጽ ንኽእል ኢና። የቐንየልና። ርሑስ መበል 33 መዓልቲ ናጽነት ይግበረልና። ዓወት ንሓፋሽ። ናጽነት ናይ ጀጋኑ ውህበት፣ ናጽነት ክብረት ፍጹም ዕጋበት፣ ናጽነት እንስፋሴ ህይወት፣ ናጽነት ናይ ዘላለም ክብረት። ናጽነት መዘና የብልክን ረዚን እዩ ዋጋኺ። ህዝቢ ኤርትራ ንዘመናት ሃሪፉኪ። ብሕግን ብሕጋውነትን ኣናዲና ወይኪ ገዛእቲ ግን ጨኪኖም ምስ ጎረባብትኺ ክቖርሱኺ። ብዙሕ ተጣቢቦም ተታሒዞም ክህድኑኺ፣ ከጥፍኡኺ፣ ትሕቲ መሬት ክሽምሙኺ፣ ንርእሶም ክሕሾም ብዋጋ ህዝብኺ። ሽዑ ሓፋሽ ህዝቢ ሳቦያ በለ፣ ኢድ ንኢድ ተተሓሒዙ ብሓባር ተላዕለ። ናጽነት ክብረት እጃም እናበለ፣ ሰብኣይ ምስ ሰበይቲ ብሓደ መኸረ። በጃኽን ቅድሜኽን ዓዲ እንዳ በረኻ ኸደ፣ ምስ እንስሳ ዘገዳማት ክነብር ጀመረ። ውላድ እዛ መሬት ሓረስታይ ሸቃላይ፣ መንእሰይ ብሓባር ነጋዳይ ተማሃራይ፣ መርዓት መርዓውን ብዘይ ኣፈላላይ፣ ከምሮ ክጠቕሙ ንመጻኢ ንዳሕራይ። ንክውንነት ናጽነት ብሉጻት ከፊልና፣ ኣነሳናዮም ጀጋኑ ስዋኣትና። ብዘይ መስዋእቶም ሎም ኣበይ ምሃለና፣ መኣስ ረሲናየን ዋዕሮ ኣሃድና። ብዘይ መስዋእተን ኣበይ ምሃለና፣ ሳላ ዘመከቱ፣ ሳላ ዘነከሱ ኣረካናትና። ንነብር ከመ ሰብና ከቢርና ኮሪና፣ ንጽምብላ ንቅባል ዘላለም ናጽነትና። ወትሩ ዓወት ንሓፋሽ፣ ዘላለማዊ ክብርን ሞገስን ንስዋኣትና። ዓወት ንሓፋሽ። ኤርትራ፣ ኤርትራ ሃገረይ፣ ዓንብቢ ዘውዲ፣ ክልቲኡ ስሙር ኣብ ራህዋ ጸበባ፣ ሕላገቱ ምሩጽ ብፍቕሪ ዝልለ፣ ኩሉ ግዜ ሓደ ኣብ ውዑይ ኣብ ዝሑል፣ መጻኢ ብሩህ ልብኻ ዘረስርስ፣ ኤርትራ ዓደይ፣ ዓዲ ጸሓይ በርቂ፣ ኣንቲ ዓዲ እምነት፣ ዓዲ ጽድቂ፣ ዓዲ ጽንዓት፣ ዓዲ ሓቂ፣ ንዘለኣለም ንበሪ ብኽብሪ ከም ወርቂ። ፍቕርን ሰላምን ንሃገርና ኤርትራ፣ ዘለኣለማዊ ዝኽሪ ንስዋኣትና፣ ዓወት ንሓፋሽ። ንመዓል ናጽነት ተጀሚሩ ዘሎ ውድድር ኣብ መንጎ ደንደንን ኣብ መንጎ ቀይሕ ባሕሪ ሬድስ ጋንታን ሎማዓንቲ ሓያል ዝመልኦ ህልኽ ውድድር ተኻይዱ። ጋንታ ደንደን እዞም ትሪእዎም ዘለኹም 4 ብ2 ተዓዊቶም ኣለዉ። ኣጣቕዑሎም። ክቡራንን ክቡራትን ኣብ ኢትዮጵያ እትነብሩ ኤርትራውያን፣ ኣብዚ ቅንያት እዚ ኣብ ውሽጥን ወጻእን ዝርከብ ህዝቢ ኤርትራ ውሕስነት ሰላም ብመኸተ ብዝብል ቴማ መበል 33 ዓመት በዓል ናጽነቱ ካብ ዝኾነ እዋን ንላዕሊ ብዝደመቐ የኽብር ኣሎ። ዓምን ቅድሚ ዓምን ነታ ኣብ ዓውደ ኣዋርሕ ኤርትራ ርእሰ ኩለን ሃገራዊ በዓላትና ዝኾነት መዓልቲ ናጽነትና ብሓደ ተኣኪብና ጸቢልናያ ነይርና። ሎሚ ዓመት ብዝሒ ኣብ ኢትዮጵያ ዝርከብ ኤርትራዊ ኣብ ግምት ብምእታው ብኮማዊ ዳሳት በብከባቢኹም ትጽንብልዎ ብምህላውኩም ብስመይን ብስም ኩሎም ኣባላት ኤምባሲ ሃገረ ኤርትራ ኣብ ኢትዮጵያን ዮሃና ንመበል 33 ዓመት መዓልቲ ናጽነት ክብለኩም እፈቱ። 24 ግንቦት 30 ዓመታት ብዝወሰደ ክቡር ዋጋ ብዝሓተተን ብረታዊ ቃልሲ ናጽነትና ዝረኸብናሉ መስተንክር ናይ ዕቁዳት ተጻብኦታት መኪትና ህላወናን ሓድነትናን ዘውሓስናሉ ሓያል መኸተ፣ ከምኡውን ብመትከል ርእሰ ምርኮሳ ኣብ ጎደና ልምዓት ንዝተፈጸመ ቅያ እንጽንብለላ ዕለት እያ። ሳላቲ ጀጋኑና ዕድሚኦም፣ ዕድላቶምን ኣካላቶምን ህይወቶምን ዘወፈዩሉ ቃልሲ መኸተን ሙሉእ ህዝቢ ኤርትራ ዝገበሮ ልዑል ኣበርክቶን ሃገርና ኣብ ዘተኣማምን ብራኸ በጺሓ ትስፉው መጻኢ ተቋምት ኣላ። እቲ ነቋምቶ ትስፉው መጻኢ እውን ብስራሕን ጻዕርን ጥራይ ዝረጋገጽ ስለ ዝኾነ፣ መደባት ልምዓት ንምሕያል ዓጸፋ እንሰርሓሉ፣ ሰላምናን ርግኣትናን ንምውሓስ ድማ መኸተና ንቕጽለሉ እዋን እዩ። ኣብ ኢትዮጵያ ትነብሩ ኤርትራውያን፣ ኣብ ጽላል ኤምባሲኹም ንሃገራዊ ልምዓትን ምውሓስ ሰላምን እትገብርዎ ኣበርክቶ ክትቅጽሉ፣ ከምኡ እውን ምስ ሃገርኩም ዘለኩም ምትእስሳርን ጥምረትን ከተሐይሉ ኣገዳሲ ከም ዝኾነ ለበዋ ዘድልዮ ጉዳይ ኣይኮነን። ኤምባሲኹም ንእትደልዩ ኣገልግሎታት ብዝሰፍሐን ብዝቐልጠፈን ኣሳልጦ ክትረኽቡ ዘኽእል ምምሕያሻት የካይድ ኣሎ። ተኣታትዩ ዘሎ ኣገባባት ንኹሉ ጸገማት ብሓደ ዝፈትሕ ስለ ዘይኮነ ግዳ፣ ኣብቲ ዝድለ ደረጃ ንምብጻሕ ዝካየድ ጻዕሪ ቀጻሊ ከም ዝኾነ ከረጋግጸልኩም እፈቱ። ክቡራንን ክቡራትን፣ ነዛ ብመሪር ቃልስን መስዋእትን ዝተረኽበት ሰለስተ ወለዶታት ዓቢ መስዋእቲ ዝኸፈሉላ ናጽነትና ብልምዓት ደሪዕና ካብ ውሉድ ወለዶ ንዝንተ ኣለም ከነመሓላልፋ ናይ ኩልና ጻዕሪ ዝሓትት እዩ። ከም ወትሩ ነዚ መድረኽ እውን ብዓወት ከም ንዛዝሞ ሙሉእ እምነት ኣለኒ። ውሕስነት ሰላም ብመኸተ፣ ዘለኣለማዊ ዝኽርን ክብርን ንሰማእታትና፣ ዓወት ንሓፋሽ። ታሪኽ ጠንቂቑ ዝብል ጎደሎ ብሮ፣ ታሪኽ ትደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ነዚ ዓወት ድግም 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 ነዚ ዓወት ድግም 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 ወይ ነዚ ታሪኽ ድግም። መበል 33 ዓመት ጽምብል በዓል ናጽነት ኤርትራ ኣብ ዓባይ ብሪጣንያ። እዚ መበል 33 ዓመት ጽምብል በዓል ናጽነት ኤርትራ ኣብ ዓባይ ብሪጣንያ ከተማታት ለንደን፣ በርሚንግሃም፣ ማንቸስተር፣ ኒውካስትል፣ ካቨንትሪ፣ ኖቲንግሃም፣ ሊስተር ሲቲ፣ ካርዲፍ፣ ሚድልስብራ፣ ሊቨርፑልን ሊድስን በታ ሓንሳብ ኣብ ዘንጊ ሓቂ ምስ ተሰቕለት ዘይትወርድን ዘይትደንን ባንዴራ ኤርትራ ከተማታት ብሪጣንያን ወቂቡን ፍልይ ብዝበለ ማዕረግ ደሚቑ ብምውዓሉ ስሕበት ልቢ ኣዳም መሲጡ፣ መደባትና ድማ ብክብ ዝበለ ስነ ስርዓት ጽምብሉ ፈለመ። ብባንዴራይ ኣንበልብሊ ዝጀመረ ጽምብል ዑደት ከተማ በዓል ናጽነት ኤርትራ፣ ከተማታት ለንደንን ማንቸስተርን ጎደናታት ብሒተንኦ ኤርትራ እንዳበሉ ብዓውታ ክዝምሩ ደሃዮም ኣቃልቦ ዝኾነ ፍጡር ዝሰሓበ እዩ ነይሩ። ንህዝቢ ብሪጣንያ ድማ ፍሉይ ተምሳጥ የሕደረሉ። ነዚ ዝረኣያ ኣዒንቲ ከተማ ለንደን ብባንዴራ ኤርትራ ዝወቀባ መኻይን ሪኦም እንታይ ዝኾኑ እዮም? እረ መን እዮም ዝብሉ እውን ኣይተሳእኑን። እቶም ዓመት ዓመት ካብቲ ቀጽሪ ዘይስወሩ ሰብ ትካላትን ሓለፍቲ መንገዲ፣ እዚኦም ኤርትራውያን እዮም፣ በዓል ናጽነቶም እዩ ብምባል ኣድናቖቶምን ምስክረቶምን ዝሃቡ እውን ነይሮም እዮም። እቲ ድምጺ ሓጎስ ዝሓዘለ ባህታ ዝፈጥር ጉዕዞ ንለንደን ዳግማይ ዝተፈጠረት እዩ መሲልዋ። እንግሊዛውያን ሓጎሶም ብታሕጓስ ክገልጹ ድማ ተራእዩ። ምግራሞም ከይወድኡ ገለ ሓለፍቲ መንገዲ ቀው ኢሎም ዝዕዘቡ ዝነበሩ፣ እዚኦም ኤርትራውያን እዮም ምስ ተባህሉ ከምዚ ድማ በሉ። እቲ ናይ ብሓቂ ንሕና እንፈልጦ ኤርትራዊ ባህሪ እምበኣር እዚ እዩ። ኤርትራውያን ንኹሉ ብህድኣትን ብሰላማዊ መንፈስን እዮም ዝጓዓዝዎ። ብሃገሮም ሕቡናት፣ ብስርሖም ዕዉታት። ረኣዩ በሉ፣ ከመይ ገይሮም ብኽብረት ነዛ ባንዴርኦም የንበልብልዋ ኣለዉ ብምባል ኣድናቖቶም ክገልጹ ድማ ተራእዩ። ውሕስነት ሰላም ብመኸተ ኣብ ትሕቲ ዝብል ቴማ፣ ነቶም ጎደናታት ለንደን ቆሪጾም ብዓውታ ድምጾም ዘስምዑ ዝነበሩ ኤርትራውያን፣ ኤርትራ፣ ኤርትራ፣ ኣነ ተወሊደ ንሃገረይ፣ ሃገረይ ክብረተይን መንነተይን፣ ቅድሚ ኩሉ ኤሩ ትሃሉ ዝብል ሓያል ሃገራዊ ወኒ ዝቕስቅስ ጭርሖን ዜማታትን ኣሰንዮም ድማ ጉዕዞኦም ተጓዓዙ። እቲ ባንዴርኡ እንዳንበልበለ ነቲ ቅርዓት ከም ንህቢ ዝዓሰሎ ኤርትራዊ ጉዕዞኡ ወዲኡ ምስ ተኣከበ ድማ፣ ኣዳላዊ ኮሚቴ ንኹሎም ተሳተፍቲ በቦትኦም ኣትሒዙ፣ ኣቦ ወንበር ኣወሃዲ ሽማግለ በዓላት ኣብ ዓባይ ብሪጣንያ ኣቶ ሙሉብርሃን በርሀ ናይ እንኳዕ ብደሓን መጻኹም መኽፈቲ ቃል ኣስምዐ። ቀጺሉ መድረኽ ንኣቦ ወንበር ሃገራዊ ሽማግለ ዓባይ ብሪጣንያ ኣቶ ኣሕመድ መሓመድ ማሕሙድ ተዋሂቡ፣ እንኳዕ ናብ መበል 33 ዓመት ጽምብል በዓል ናጽነት ብሰላም ኣብጽሓና ድሕሪ ምባል፣ ንኹሎም ነዚ ጽምብል እዚ ክውን ንምግባር ዝሰርሑ ኣካላት ድሕሪ ምምስጋን፣ ህዝቢ ንዘርኣዮ ጭውነትን ስነ ስርዓትን ብምምጓስ፣ ፈጻሚ ጉዳያት ኤምባሲ ሃገረ ኤርትራ ቃል መንግስቲ ሃገረ ኤርትራ ንኸስምዕ ድማ ናብ መድረኽ ተዓደመ። ፈጻሚ ጉዳያት ሃገረ ኤርትራ ኣብ ዓባይ ብሪጣንያ ኣቶ ሳልሕ ዓብደላ ንኹሉ ተሳታፊ ናይዚ ክቡር በዓል ንዝኾነ ኤርትራዊ፣ ከምኡ እውን ነዚ ክቡር በዓል መበል 33 ዓመት ናጽነት ከማዕርጉ ዝተዓደሙ ክቡራት ኣጋይሽ፣ ወከልቲ ናይ ኣስታት ልዕሊ 45 ሃገራትን መንግስታትን ዲፕሎማሰኛታትን መሻርኽትን መሓዙትን ሓለፍቲ ሚኒስትሪ ወጻኢ ጉዳያት ዓባይ ብሪጣንያን ኣብ ዝተሳተፍሉ፣ እንኳዕ ንመበል 33 ዓመት ጽምብል በዓል ኤርትራ ኣብቅዓኩም ኣብቅዓና ምስ በለ፣ ነቲ ኣብ ትሕቲ ውሕስነት ሰላም ብመኸተ ብልሳን ሃገረ መንግስቲ ኤርትራ ዝተገልጸ ሃገራዊ መግለጺ ድሕሪ ምሃቡ፣ ናይ ለብዘበን ጽምብል በዓል ናጽነትና፣ እቲ ብመደብ ናይ ባንዴራይ ኣንበልብል ዝጀመረ ድሙቕ በዓልና፣ ምልክት ናይ ንጹር ራእይ ልምዓታዊ ገስጋስ ምዃኑ ድማ ኣብሪሁ። ኤርትራ ከም ሃገር ንቕድሚት እንኸደሉን እንምርሸሉን ብዝያዳ ድማ መብጽዓና እንሕድሰሉ ዓመት እያ። ልዕሊ ኩሉ ኸኣ መከተና እንሕይለሉ ብምዃኑ ፍልይቲ ዓመት ይገብራ ክብል መግለጺኡ ዛዚሙ። ብድሕሪ እዚ ቃል ዘስምዐ ኣምባሳደር ፒተር ፎርድ፣ former British ambassador to Bahrain and Syria ፒተር ፎርድ እዩ ነይሩ። ኣምባሳደር ፒተር ፎርድ ኣብ መግለጺኡ፣ ህዝቢ ኤርትራ ነዛ ሕጂ መበል 33 ዓመቱ ዘኽብራ ዘሎ መዓልቲ ናጽነት፣ ኤርትራዊ ረዚን ዋጋ ከፊሉ ዘረጋገጾ ምዃኑ ብምንጻር፣ ብዋጋ እቲ ናጽነት ዝተኸፍለ መንግስቲ ኤርትራ ንዝኽተሎ ዘሎ ኣብ ናጻ ሕርይኡ ዝሰረተ ማሕበራዊ ፍትሒ ዝሕላገቱ፣ ዘይተንበርካኽነት ዝሰረቱ መስመር ተኸቲሉ ንዝኸዶ ዘሎ ሃገራዊ መረሻ ብምድናቕ፣ ንህዝብን መንግስትን ኤርትራ ናብዚ ክቡር ዕለት ናጽነት ኤርትራ እንኳዕ ኣብጽሓኩም ድሕሪ ምባል፣ ንህዝብን መንግስቲ ኤርትራን ሰላምን ቅሳነትን ብልጽግናን ድማ ተመነየ። እዚ ከምዚ ኢሉ እንከሎ፣ ኣብ መላእ ሃገረ ዓባይ ብሪጣንያን ዝርከባ ከተማታት ውዕዉዕ ጽምብል በዓል ናጽነት ኤርትራ እኳ እንተተኻየደ፣ እቲ ኣብ ማንቸስተር ዝተኻየደ ጽምብል ግን ውሃ ዘበለ ብመንእሰያት ዝተዓብለለ ምንባሩ ወኪልና ካብቲ ቦታ ኮይኑ ሓቢሩ። በዚ መሰረት ከኣ ድሕሪ ሃገራዊ መንግስታዊ መግለጺ ፈጻሚ ቤት ጽሕፈት ኤምባሲ ሃገረ ኤርትራ ኣቶ ሳልሕ ዓብደላ፣ ህዝቢ በብዘለዎ ጉጅለ ኮይኑ ሃገራዊ ጣዕመ ዜማታቱ እናስተማቐረ፣ እናኹደደን እናተቖጻጸየ ሃገራዊ ወኑ ክገልጽን ክዘናጋዕን ድማ ጀመረ። ብኸምዚ ኣገባብ ድማ ጽምብል በዓል ናጽነት ኤርትራ መበል 33 ዓመት በዓል ናጽነትና ብጽሙቕ መንፈስ ተዛዚሙ። ኤምባሲ ሚድያ፣ ለንደን፣ 26 ግንቦት 2024። ሃገር ኣብ ተሓቶ ማዕረ፣ ኣብ ጸበባ ብማዕረ፣ ኣብ ተሓጎስ ብማዕረ፣ ኣታታታታታ መን ኣሎ ንሃገር ደው ዝብል ብማዕረ ምንባር ዝኽእሎ? ብማዕረ፣ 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 ወ መራሒ ምስ ህዝቡ ዘይቀዳዳዕ፣ ድኹም ስኡኑን ማዕረ ናደራዕ፣ ሓጋይ ክረምቱ ኩሉ ወቕትታቱ፣ ከይኽብሎ እቲ ህዝቢ ቃላት ስኢነሉ፣ ዝውክል ንሱ ሙየ ዝኾነ ቁጽሪ። መዓልቲ ህዝቢ ኤርትራ ናጽነቱ ዘረጋገጸላን ዝኣወጀላን መዓልቲ ስለ ዝኾነት፣ እቲ ኩሉ ምረትን ሕሰምን ቀንጢ ሃገሩ ዝወነነላ፣ ልዕሊ ኩሉ ከኣ ዋንነቱ ብምርግጋጽ፣ ክሳብ ክንደይ ነቲ ብጭቆናን ብመግዛእትን ሰንቢሩ ዝነበረ ኣልጊሱ ወይ ቀንጢጡ ንኡ ስዒሩ ንልቡ ዝደበሰላን ሃንቀውትኡ ዘረጋገጸላን መዓልቲ ስለ ዝኾነት፣ እዚኣ ርእሲ ኩለን በዓላትና ብምዃና ንህዝቢ ኤርትራ ኣዝያ ፍልይቲ እያ። ሓበንን ክብርን መንነትን እያ። ብዘይ ናጽነት ክብረት የለን። ብዘይ ናጽነት ሓርነት የለን። ብዘይ ናጽነት ኩሉ ከም ሓደ ዜጋ፣ ከም ሓደ ህዝቢ፣ ከም ሓደ ሃገር ክትነብረሉ ትኽእልን ርእስኻ ኣቕኒዕካ፣ ኣፍ ልብኻ ነፊሕካ ክትንቀሳቐሰሉን ክትጓዓዘሉን ትኽእል ናተይ እትብሎ ክሳብ ዘይሃለወካ፣ እቲ ኩሉ ወዲ ሰብ ክረኽቦ ዝኽእል፣ እቲ ኩሉ ንወዲ ሰብ ዘድልዮ መሰላትን ክርከብ ኣይከኣልን። ስለዚ ናጽነት ብኽቡር ዋጋ ብኽቡር መስዋእቲ ዝተረኽበ ስለ ዝኾነ ህዝቢ ኤርትራ ከም ህዝቢ ዝፈትዎም ደቁን ኣሕዋቱን ኣሓቱን ኣሕሊፉ መስዋእቲ ከፊሉ ነቲ ሓንሳብ ምስ ሓለፈ ዘይትካእ ህይወት ናይ ወዲ ሰብ ከፊሉ ዝረኸባ ስለ ዝኾነት ርእሲ ኩሉ እያ። መዓልቲ ናጽነትና ኸኣ ኣዝዩ ክብሪ ዝግባኣ እዩ። ናጽነት ከምቲ ኩሉ ግዜ ዝበሃል ካብ ንምምጻኣ ንምዕቃባ እውን ዝሓየለ ምዃኑ ተረዲእና ኩልና ነዚ ኩሉ ተጻብኦታት ድሕሪ ናጽነት ዘጋጠመና በዲህናን በጢስናን ስዒርናዮ። ሎሚ ኣብቲ ትስፉው ሃገርና እንሃንጸሉን እነማዕብለሉን ደረጃ ኣቲና ስለ ዘለና ክብርን ሞገስን ንጀጋኑ ሰማእታትና፣ ክብርን ሞገስን ንሓይልታት ምክልኻል ኤርትራ፣ ክብርን ሞገስን ንህዝቢ ኤርትራ፣ ክብርን ሞገስን ንመንግስቲ ኤርትራ፣ ኣብ ውሽጥን ኣብ ወጻእን ዘሎ ህዝብና። ዮሃና 24 ግንቦት መዓልቲ ናጽነትና። ዮሃና ዮሃና፣ እንቋዕ ደስ በለና። እዛ ዕለት እዚኣ እንተዘይትህሉ እንታይ ምኾንና? እታ ኣርዑት መግዛእቲ ካብ ሕቖናን ካብ ዝባንናን ኣይምተቐንጠጠን እሞ፣ ነዚኣ ኸኣ ኩሉ ከፊልና ዘምጻእናያ ስለ ዝኾንና፣ ካብ ብሌን ዓይንና ከይድና ክንሪኣ ስለ ዘይንኽእል፣ መዓልቲ ናጽነትና ኣዝያ ክብርትን ርእሲ ኩለን በዓላትና ኸኣ ስለ ዝኾነት፣ ብኽብሪ ከነብዕላን ኣድሚቕና ክንሕዛን ንዘለኣለም ከኣ ዕዝዝቲ ኮይና ክትነብር፣ ተዘካሪት ኮይና ክትነብር ዘለኒ ምንዮተይ እናገለጽኩ፣ ኤርትራ ካብዚ ሕጂ ዘላቶ በልጺጋን ሰላማ ከኣ ብዘይ ሰላም ኩሉ ነገር ክትረክብ ኣጸጋሚ እዩ። ንሰላምካ ዝዘርግ ከኣ ቅልጽምካ ጥራሕ ኢኻ ደው ክትብል። ቅልጽም እንተ ደኣ ሓቢረን ከኣ ንኹሉ እየን ዝሰብራ። ናይ ምጉሓድን ናይ ምብዛሕን ኣይኮነን። ናይ ጽንዓትን ናይ እምነትን ናይ ሓድነትን ብሓደ ኮይንካ ናይ ምቅላስን ዕዮ እንድሕር ደኣ ተተሓሒዝናዮ፣ ንሃገርና እዚ ከምተን ካልኦት ኩሉ ኣለዎን ኢልና ንምነየን፣ እንተኾነ ማዕሪኤን ካብኡ ተሪፈን ኣብ ልዕሊኤን ክንገብራ ዝእግመና ኣይኮነን። ምኽንያቱ ህዝቢ ኤርትራ ጻዕራምን ሓያልን ብሃገሩ ዝመጾ ከኣ ዕሽሽ ዘይብልን ትምህ ዘይብልን ስለ ዝኾነ፣ ብኡ ስለ ንተኣመን፣ ደጊመ ዮሃና እንቋዕ ኣብቅዓና። ኣብ ውሽጥን ኣብ ወጻኢን ንዘሎ ህዝቢ ኤርትራ እንቋዕ ሓጎሰና። በዚ ክቡር ዕለት እዚ ከኣ ኩላትና ንተሓጎስ፣ ደስታና ንግለጽ። ነቶም ብሓጎስናን ብደስታናን ክሕጎሱን ክድሰቱን ዘይደልዩ ከኣ እንታይ እሞ መርገም ዘይቀትል ከኣ የዕነኒ ከም ዝበሃል፣ ንሃገሮም ብክሕደት ዝርእዩ፣ ንሃገሮም ብጥልመት ዝርእዩ ምናልባት ይመስሎም ይኸውን። ግን ጽንዓት ህዝቢ ኤርትራ ኣይኮነን ዶ ናይ ሓሸውየን ናይ ጠላዕን ተቐመርቲ በተን ሓያላት ዝበሃላ፣ በተን ንኸውን ኢና፣ ዝዓግተና የብልና፣ ዝሕዘና የለን እናበላ ዝፍክራ እውን ከይተረፈ ዘይደንን ዘይንብርከኽን ህዝቢ ስለ ዝኾነ፣ ደጊመ ዮሃና እንቋዕ ኣብቅዓና ይደሊ። የቐንየለይ። ዮሃና ንዓኻ ኸኣ ኣቶ መሓሪ ተኸስተ፣ ጠቕላሊ ቆንስል ኣውስትራልያን ኒውዚላንድን፣ ዮሃና፣ ዮሃና ንህዝቢ ኤርትራ፣ ዮሃና፣ የቐንየልና፣ ዓወት ንሓፋሽ። ሰላም፣ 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 ሰላም ኩልኹም ተኸታተልቲ፣ ብምኽንያት እቲ ክቡር በዓል ናጽነትና 24 ጉንበት ባንዴራ ኣብ ማእከል ፍለንደርስ ስትሪት ኦር ፌደሬሽን ስኩዌር ኢን ሜልበርን ትስቀል ኣላ። ሓቢርና ክንሪኣ ኢና።